ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማዕ። እሺ፣ ከምኡ እውን TDF ኣማላይ ተፈቲሑ። ብቻ እንታይ ክብል እንድዒ፣ ወፂአ እኒኦኹ፣ ተኣሲረ ነይረ። በርግጥ ወፂአ እኒኦኹ። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ንምግባር ብስሩ ብስሩ ክሓፍሩ ከሎ ይግብኦም ነገራት። መጀመርያ ክዳን ደጋጊምካ ምግባር። ሕዚ ዝበፅሐና ኣይብፃሕኹም ኢለ ብል። ናይ 12 ተፈተንቲ ተምሃሮ ማትሪክ ውፅኢት ወዲቖም ደቂ እንዲ ብራዘር። ሰላም። ንስኻ ዲኻ ደላሊ? እዋ፣ ኣነ ደላሊ። ዓለም ሙሉእ ዝተቆጻጸርክዎ ከቢድ ደላሊ። እንታይ ኢኻ ደሊኻ ነርካ? ኣቱም ብስልኪ ደዊልኹም ኣብ ማእኸል ማለት እዩ። እሞኸ ደሕና ዲኻ? ሰላም ድዩ? ደሕና ዲኻ? እሞኸ ሰላም እንዳልኩም 10 ግዜ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ፣ ነዚ ፍቕሪ ዝኾነ ቻናል እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ንምግባር ብስሩ ብስሩ ክሓፍሩ ከሎ ይግብኦም ነገራት። መጀመርያ ክዳን ደጋጊምካ ምግባር። እስካዕ ጽሩይ ዝኾነ ድረስ ንድለ ኧረ እጃኺ። ዘይደጋግምዎ። ችግር የብሉ። ካልኣይ ለለ እርዳታ ምጥያቕ። እዛ ልኸፈት ክብለኩም ልኽእል ዝሰብ ነገር እንታይ ድያ? ኖኖ እያ ወዶ። ኖኖ ለለ ምንም ኣብ ህይወትኩም ዓብዪ ነገር የምጽእ። ስለዚስ ድሌትኩም ጠይቑ፣ ኣይትሰከፉ። ኣይጸላእና እየን፣ ደሓን። ኣይኸፍእን እዚ ምኽሪ። ኣብ ቤተሰብ እንዳ ሐሳብ ኣይመስለኩምን? እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ናይ 12 ማትሪክ ይላል። ሕዚ ዝበፅሐና ኣይብፃሕኹም ኢለ ብል። ኣይብፃሕኹም። 12 ተፈተንቲ ተምሃሮ ማትሪክ ውፅኢት ወዲቖም ደካ ምባል ተረዲኦም ብምባል ይቐልል። ንእስነተን ለዝተዋስኣ ማማ ይቐልል እሱዋ። ኣረ ለይ ኣርጋ ገሊፀን። ብምቕፃል እውን ቀዲምና እውን ጎድና ጎድኑ ዳጣውላ ብረታ ብረት እተው ኢልና ነርና ኢና። ሞያ ፅቡቕ ኢልና ነርና ኢና። ቻት ጂቢቲ ሞያ ምሓዝ ተኣሚንካ ውፅኢት ትምህርቲ ትርጉም የብሉን። ኩልኻ ገርልፍሬንድ ክትኮነ ይትኽእል እዩ። ውሽማ ኸተይልና ካሊእ ጉዳይ እዩ። ቤቲ ጓል ማማ ሓዳስ ብደገ ዝወለዳ ኣቲ ቆልዓ ደርሆ ነቆየ ተለዓሊ ዝበልኹኹም እምበይ ዝብኢ ክንቁ ተለኩ ይኾን ኮይ ተለዓሊ ዝበልኹኹይ ክብላ ማማ ሓዳስ ዘይነቕነቕኻየን በርደግ ልብላ። ኣረ ኣነ ጓል እያ ትለኒዎ እዩ ይሞች እየ ማማ ሓዳስ ገሊፀን። ብሓደ ወገን ወና ሓቅኹም ኢኹም መዘዝ። እቶም ፈላስፋታትን ምሁራታትን ሜርኩርን ጅዊትን ሜርኩርን በፂሖም ዝምለሱ ዘለዉ 12 ዓይነት ትምህርቲ ተማሂሮም ለይኮነስ ሓንትን ፅፍፍትን ምጥን ዝበለት ተደልዮም እውን ብኣፎም ኒኩረን ላተፍኡ ዝርከቡ ምሁራን ክብላ ገሊፀን። ኣብ መወዳእታ እቲ እንኮ መልእኽቲ ለመሓላለፎ እታ ምውዳቕ ክርስዕ ክትበልኹ ብሕልመይ ላተመላለስ ክልብል ቁዞማ ይትረፍ። ህይወት ማለት ድማ ማትሪክ ናይ መጨረሻ ናይ ህይወትና መዛዘሚ የኾነ። ሓድሽ ትክክል መዓልቲ ኣይኮነን። ብሓድሽ ህይወት ኣብ ሎማዓንቲ ኮይንና እንታይ ይገብር ኣሎ ኮይንና ሓድሽ ጉዕዞ ንቐጽል። ብምቕጻል ኒውተን ኣፕል ንምብላዕ PhD ዲግሪ የድልዮ የበለ። የበለ፣ እኳ እወ። ዓድና ሞዴል ኣፕል ተገንያ ተይተሓጸበት ኢና ንኹልሳ። ንቫይረስ ባክተርያ እዩ መድሓኒት ከብላ። ሓሳበን ገሊፀን። እ? ኣጆኹም፣ ናይ መጨረሻ ማትሪክስ ናይ መጨረሻ ዓለም ኣይኮነን። ተስፋ ከይትቆርፁ ወገንና። ኣይመስለኩምን ቤተሰብ? እስቲ እንዳቐጸልና። ዕፀ ህይወትን ካልመሰልኩ እያለች ነው ቺታችን። እስኪ ቪዲዮን እዩትና ኮመንት መን ያወደ እዚያ? እናደርገዋለን። ዛሬ ዕፀ ህይወትን ነው የምመስለው። እሺ። ይሄን ቪዲዮ ፖስት ሳደርግ 2080 ገብተናል። ወቴ ዘመኔ እታገነዋለሁ አመልጥበት። አበበን የመሰልሽው አባቷን። እጽፍ እሺ፣ ህይወቱስ? ዕፀ በለሱን ያስበላት እባቡን መስለሻል ሞር። ጭራሽ እንኮ ይመሳሰላል። የእስጢፎን እንትን ነው የመሰልሽ። ስድብ ሓያል ይኹን ኮመንት ጽሑፍ። ተጠጋሽ እንጂ ቆንጆ ነው። ጭራሽ ኣይተመሳሰልክንን፣ ጭራሽ፣ ጭራሽ። ኣቤት ሰብ ኣይመስለኩምን? እስቲ ሓሳብኩም ኣብ ኮመንት እንዳቐመጥኩም። እና ጀግና ዝኾነት ትግራወይቲ እስቲ ሓንቲ ክጋብዘኩም። መኹርዒትና። ኣቤት ሰብ። አጨብጭበናል። የትግራይ ክልል ከፍተኛው የ12ኛ ክፍል ውጤት ያመጣችው ሁለት ትምህርት 100 አላት፣ ሶስት ትምህርቶች 96 ነው ያላት፣ የመጨረሻ አንድ ትምህርት ብቻ 86 ነው ያላት። ይህም ማለት 574 ከ600 ወይም 26 ኤክስ ብቻ ገባባት። እንደ ሀገር ከፍተኛ ውጤት ካስመዘገቡ ጥቂት ተማሪዎች ውስጥ እንግዲህ ሰማል እሷም ገብታለች። ጀግናና ከትግራይ ክልል ከፍተኛ ውጤት ያስመዘገበችው ከ600 26 ኤክስ ብቻ የገባባት ለሰማል ያላችሁን አድናቆትና አክብሮት ኮመንት ላይ አሳውቁኝ። ሪፖስት ኮፒ ሊንክ ይደረግ። ሞራል ማርያም፣ ሞራል፣ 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 ሞራል። ምስዚ ኩሉ ችግርና፣ ምስዚ ኩሉ ጸገምና። ሞራል ኣይግባእን ቤተሰብ። እስቲ ድምቕ ዝበለ ካልኣይ ደግመ። ላይክ ኢልና ኣለና። መኹርዒትና። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮመንት እናጸሓፍኩም። እና ጀግና ጀግና ዝብል የደሊ። እንዳቐጸልና እስቲ። ደልዳሊ ስራሕ ክስእን ከሎ ዝገብሮ ነገራት ብዙሕ እዩ፣ ብዙሕ፣ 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 ብዙሕ እዩ። እስቲ እዛ ቪድዮ ሓይርና ንረያ። እታ ሰበይትስ ትጠቕመካ እያ፣ ትገርም ሰበይቲ እያ እንደ ይብለካ ኣለኹ። ወሓለ እያ፣ እመነኒ ለንዓይ። በቃ ሰብ መፂኒ እኒአ እሞ ፅንሕ ኢልካ ደውለለይ ኢኻ፣ እሺ ዶ? እሺ። ሰላም ድዩ ብራዘረይ? ሰላም። ንስኻ ዲኻ ደላሊ? እዋ፣ ኣነ እየ ደላሊ። ዓለም ሙሉእ ዝተቖጻጸርክዎ ከቢድ ደላሊ። እንታይ ኢኻ ደሊኻ ነይርካ? መሬት ክገዝእ ደልየ ነይረ። መሬት ክትገዝእ ደሊኻ ነይርካ? እዎ። የስ! እንኳዕ ብሰላም መጻኻ ናብዚ ክቡር ሰፈርና። እንኳዕ ደሕና ጸናሕኻ። እሺ፣ እንታይ ዓይነት ገዛ ኢኻ ደሊኻ? ቪላ ገዛ ዲኻ ደሊኻ? ኤል ሼፕ ገዛ ዲኻ ደሊኻ? ፕላስ 1፣ ፕላስ 3፣ ፕላስ 4። እንታይ ዓይነት ገዛ ኢኻ ደሊኻ? ኣረ ነጻ መሬት እየ ደልየ። ነጻ መሬት፣ ነጻ ማለት እዩ። እዎ። ዝገርም ነጻ መሬት ኣብ ኢደይ 1000 ካሬ እኒአኒ። ንጹህ ማለት እዩ፣ ንጹህ። ኣብ ኢደይ 1000 ካሬ መሬት እሞ እኒአኒ። ኩሉ ሻዕ 1000 ካሬ ኣለና እንዳበሉ እዮም ዘሽኩዑና ዘለዉ። ከምኡ ዝበሃል ሰይትጠራጠር በቃ፣ እመነኒ፣ እመነኒ በቃ፣ ክሕጉሰካ፣ ደስ ከብለካ። ቡና እንዳሰተኻስ ሽመይ ከም ተልዕለኒ ክገብረካ። እዚ ሰፈር እዚማ ቡና እንዳሰተኻ። እስካብ ጫፍ ባዕለይ እየ ደላሊ ኮይነ ሸይጠ እየ ነይረ። ካብ ዝገርመካስ ብስሩ ክሕጉሰካ። በቃ እመነኒ ጥራይ። በቃ እሺ፣ ንዓኻ ክኣምነካ። እመነኒ፣ ንዓናይ ሲካ እቲ መሬት ከርእየካ፣ ንዓናይ። እሺ፣ ንዓናይ። በቃ እመነኒ፣ እቲ መሬትስ ዝገርም መሬት እዩ። ሲካ ንዓ ጥራይ፣ ንዓ ሲካ ጥራይ ተኸተለኒ ንዓ ምሳይ። እሞ ኣየ እንዲ እቲ መሬት? እቲ መሬት ዝገርም ድንግል ዝኾነ መሬት፣ እዚ መሬት እዚ ዝገርም መሬት እዩ። ኣብዚ እኒኤካ ትሪኦ ኣለኻ እዚ? እቲ ዝራእቲ? እቲ መሬት? እወ፣ እዚ መሬት። እዚ ዳ ናይ መንግስቲ ናይ ቴሌ እንዲ እኒኤ። ኣታ ናይ ቴሌ ኮነን ውክልና ብሽሞይ፣ ስምዐኒ እንዶ፣ ውክልናስ ብሽሞይ፣ ካርታና ፕላንስ ናብ ሽሞይ ዘዋዊረ እየ። ስምዐኒ እንዶ፣ በቃ ንዓኻስ 500 ካሬ መቒለ ምሃብ ጥራይ ትተርፈኒ። ውክልናስ ብሽሞይ፣ ከይትጭነቕ። ሕሉፍ ሓሊፍኩምስ ናብ መንግስቲ ኣቲኹም በቃ ክትሰርቁ። ኣረ ናተይ ብውክልና ብሽሞይ ይብለካ ኣለኹ። ዋታ ኣይትሓሱ። ኣረ እሞ እንታይ እዩ? ዋታ ኣይትሓሱ፣ ችድ ክላ ሕለፍ። ኣረ እሞ ምንም ውክልናና ዋንታ ኸይድ። ውክልና ኸይድ ንኸይድ። እንዳግደድዎ እኮ እዮም፣ ሓቁ እዩ። ሓደ ሓደ ሲ ኦቨር ይወፁ ኣለዎ ንማል ደልዮም እዮም እዚ ቪድዮ ሰሪሖሞ። ኦቨር ኣይትውፁ። ኣይመስለኩም ቤተሰብ? ቅርሺ ንኽትረኽቡ ኢልኩም ሲ ናይ ህይወት ሰብ ኣይተባላሹ፣ ደልዳለ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት ኣቐምጡ። ሰላማት፣ እዛ ቪድዮ እዚኣ ሪእና ንመለስ እሞ ኮሜንት ላራና ንስሓቕ ኢና። ኮይና ክብርኻ ምዃን ክትፈርደኒ ትድፍድፎ ሎም። በትሪ ሙሴ ዝዓለባ ባሕሪ መሲልካ እያ። በትሪ ሙሴ። ይመሓር። ብክልተ ወገን ነብስኻ ይመሓር። ዘላ ጽርግያ መሲሉ። መላጥ ስለ ዝኾና እኮ እየን። እዚኣ ጠጠው ጠጠው ኢሉ። ሽማግለ ጸዊዕኻ ዕረቆም እዞም ክልተ ስድራ። እዞም ጨጉሮም ከ ተራሒቖም። ወየ ኣሚር ኢሉ መጸልኹም። በስመ ኣብ። እታ ጸጉሪ ትሓይሽ ፍሽኽ ኢላ። ብጻጸ ትመስል ትኽ ኢላ መስመር ሓልያ ኬፍ ኣለዋ። እዚኣ እኮ ንእሽተይ እያ። ንዕቐት ድዩ? ንዕቐት፣ ንዕቐት፣ ከቢድ ንዕቐት። ኮመንት ትጽሕፉ ሰባት ማርያም ብጣዕሚ ላይክ፣ ላይክ፣ ላይክ እንዳልና ኢና። ትምቹና ኢኹም ካብ ልቢ። ኣይመስለኩምን ቤተሰብ? እስቲ ንቐጽል። ሰካራም ኣብ ሓዳር ዝገብሮም ነገራት ብዙሕ እዩ። እስቲ እዚ ቪድዮ ሓቢርና ንረኣዮ። ይቅርታ ግበሩለይ፣ ሰኺረ እየ ነይረ እየ ኣለኹ፣ ሰኺረ እየ። በቃ ኣነ ኣይደሊ። ሽማግለ እዮም እዚኦም። እሞ ስዋ እኮ እየ ሰትየ ኮይነ፣ ስዋ እኮ እየ ሰትየ። እዋ፣ መዓልቲ መዓልቲ ሰኺርካ ስዋ ሰቲኻ ላመጻኻ ትወቕዕ ኣለኻ። ጓልና ንወስድ መጺና እኮ ኢና ኣለካ። እወ ንወስዳ። ናብ ምንታይ ታማ በትሪ ትውጋዕ? መጀመርያ መጺኻ ትወስዳ ተለኻ ለሚንኻ በኺኻ ዝሕንዝሕ በኺኻ እኮ ኢኻ ወሲድኻያ። ዝሕንዝሕ። በትሪ ትልጉልጓ ኣላ። በይነይ ይኹንኩ ነይረ፣ ሰለስተ ርእሰይ እኮ እየ ነይረ። ኣታ፣ እቲ ሓደ ንስኻ ኢኻ። እቶም ክልተ ከ መን መን እዮም? ኣምፀዮም። እዞም ክልተማ ቡቕሊ ጌሾይ። ብስጎኒ ነይረ፣ ምስ ደመ ነይረ ሽዑ እዩ። ኣይተረደአኒ ነይሩ ክወስድ ከለኹ። ፓወር ነይሮም እሶም ሓገዝቲ። ኣይመስለኩም ቤተሰብ? ከይትጠዓሱ፣ ኣነ ኣዶናይ ክረኽቦ ይደሊ እየ። ስለዚ ኣራኽቡኒ። ኣለበለዚያ ተሰልችኸና ዶ ዋ። ኢኹም ክትረኽቡኒ። ከይትጠዓሱ። እንካ፣ እንካ እታ ምራይ። ሓውዮ። ኣረ፣ ኣይውሕደን ግን። እስኻ እኳ ንእስነትካ ለይሓለኻስ ንኣና። ኸይድ ዶ ኸበል ወዚ ኣዶናይኸ። ተመሊሱ ድዩ? ወይለከ ሸለልያን። ምረጽ ገበርካ ባዕለይ። ምረጽ። ኣረ፣ ኣነ ልክ ሕግዘኪ። ቪድዮ መስርሒ ምኾንካና። ተትሞት ከም ቪድዮ መስርሒ ምኾንካና ትኽክል። ሓንሻ ክሕነቕ ይብል፣ ዘይግበር ኣይብሉን። ኣይመስለኩም ቤተሰብ? እንታይ ይገበሩ ኢለና ኣለና ንሕና። ዝሕነቕ ተኾይኑ እውን ባዕሉ ይገራ። እንታይ ንዓና ዘምጽእ እኒአዎ? ኣይመስለኩም? እሺ ቤተሰብ፣ እስቲ ናብቲ ዝቕጽል መደበይ ክወስደኩም። ናይ TDF ኣማላይ ተፈቲሑ እኒኤና። እስቲ ቪድዮ እኒኣ ዝወፀትና ሓቢርና ንርእያ እዛ ቪድዮ። ሰላም ተጋሩን ፈተውቲ ተጋሩን፣ ብቻ እንታይ እየ ክብል እንድዒ ወፂአ እኒአኹ፣ ተኣሲረ ነይረ። በርግጥ ወፂአ እኒአኹ። ኣነ ተኣሲረ ካብ ፍቓዱ ዓዲ ላመፀኹም፣ ካብ ከባቢየይ፣ ካብ በረኻ ላመፀኹም ላጠየቅኩም ነበርኩም ኣሕዋተይ፣ ፈተውተይ፣ ኣዕርኽተይ፣ በዚ ኣጋጣሚ ብጣዕሚ የመስግን። በተለይ በተለይ ብፆተይ፣ መፂኹም፣ ታይ ሃም ልኾንኩ መፂኹም ክተፃርዩ ብዙሓት ሰራዊት መፂኹም፣ ብዙሓት ኣመራርሓ ስልኪ ላደወልኩም ላጠየቅኩም ነይርኩም ስለ ናየ ህይወት እሞ፣ መስገን እግዚኣብሄር ወፂአ እኒአኹ። ሓንቲ ነገር ክትፈልጡለይ ዘለኩም ኣብኡ ላሃለኹም ግን ምንም ምንም ለኣተኽዎ ወንጀል ለኣየይ ልምጥን ለኣየይ ልውክል የኾነይ። እዚ ኣረጋጊፁለ፣ በዓል ሞያ ሒዝዎ ነበረ፣ በዓል ሕጊ በዓል ሞያ ሒዝዎ ነበረ። ልዚ ኣረጋጊፀ ብነፃ ወፂአ እኒአኹ ሎማዓንቲ። ዝሮ ዝሮ በባየይ ላዕሊ ታሕቲ ላበልኩም ነበርኩም ሰባት ብጣዕሚ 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 ብዚ ኣጋጣሚ ክብሪ ይሃበለይ። ብጣዕሚ እየ ለመስግን። ተጋሩን ፈተው ተጋሩን ብጣዕሚ እየ ልፈትየኩም። ላፖስተትኩም ይኹን፣ ብሓደ ሓደ እና ቤተሰብ ከምታ ዝሰማዕኹማ ትመስል ናይ TDF ሓውና ኣማላይ እንኳዕ ደስ በለና፣ እንኳዕ ደስ በለኩም ንኩላኹም ፈተውቲ TDF-ን ኣድነቕቲ ዝኾንኩን። እሺ፣ እዚ ኢለ ድማ ናብቲ ዝቕጽል መደበይ ክወስደኩም። ሮባ፣ ሰላም ድዩ? እንታይ ደኣ ትጎይ ኣለኻ ናበይ ደኣ? ዋ፣ ዋ፣ ዝገርመካ ጉርዲ ፎቶ ክሰኣል ይኸደ። ጉርዲ ፎቶ ክትሰኣል? እዋ። እንታይ ደሊኻ እዩ? ጉርዲ ፎቶ። ዝገርመካ ሎሚ ሰብ ይጠፍእ ኣሎ ገለ፣ ኣነ ሕጂ ተጠፋእኹማ። በታ ጉርዲ ፎቶ ጌርኩም ሰብ ዝረኣኹም ኢልኩም ክትልጥፉኒ። ያው እቶም ዝተለጠፉ እኳ ኣይተረኸቡን እንድዮም፣ ግን ኾንደኹም መርከብ መድለይ ኢኻ ደሊኻዮ፣ እወ። ክንደልየካ እወ፣ ተጠፊእኻ። ንዓይ ተጠፊአ ትደልዩኒ በኣ። እምበር ጽቡቕ የለን ኩነታት። ኣስጊኒ ኩነታቱ። ኣስጊኒ ኩነታት ቤተሰብ ኣይመስለኩምን? ደስ ትብል መልእኽቲ የሕሊፉ፣ ሕጽር ኢላ ምጥን ኢላ ትርጉም ዘለዋ እያ። ሓዝዋ ቤተሰብ። እንዳቐጸልና እስቲ። ኣቱም ብስልኪ ደዊልኹም ኣብ ማእኸል ማለት እዩ። እሞኸ ደሕና ዲኻ? ሰላም ድዩ? ደሕና ዲኻ? እሞኸ ሰላም እንዳልኩም 10 ግዜ ትጽውዑና ኣለኹም ሰባት ማለት እዩ። ንዓኹም ኢልና ንሓምም ኢና። እሺ። ኣረ ወይዛኹም ወይ እንድሕር ወግዒ ትኸደኹም ሕደጉና በቃ። ቻው በሉና ሓጻር ወግዒ። ወይ ብቴክስት ተዋግዑና ሓጻር ወግዒ ማለት እዩ። እሞኸ፣ እሞኸ ደሕና ዲኻ? ኣይ፣ ሒዝኪ ኸ? ሒዝኪ ኸ? ሓቂ እኮ ባይዘወይ ብዙሕ ሰብ እኒአኹም ኣብ ማእኸል ወግዒ ጠፍኦምና ሰላም ዶ ሰላም ዶ እዩ ዘብዝሕ። እዚ ከርእየካ ከሎ ከዓ ባዕልኻ ክትዓጾ ዘለካ ክትሕግዞ እኒኤካ ኣይመስለኩም ቤተሰብ? እንታይ ምስኡ ገተት ለብል እኒኤካ? ወግሐ ጸብሐ ሚድያ እንዳወጹ 1 ሚልዮን ህዝቢ ተወዲኡ። ሞንጆሪኖ። ድሕሪ ሕዚ ኲናት ኣይንደልን። ብሰንኪ እዚ መሪሕነት ዘይምህላው ኢኻ እዚ ኩሉ ዋጋ ከፊልካ እኒኻ። ኩሉ ግዜ ወግሐ ጸብሐ ዘረባ። ንምንታይ እዚ ዕላማ እዚ? ኣይ፣ እሞ እንታይ ልማሊሲ? ኣነስ ብዘይ ቃል ዓለም በቃ ሱቕ ኢለ ሱቕ ክብል ይብል እሞ በቃ ኣነስ ምኽኣል ለኣበየኒ። በቃ ሱቕ ክብል ይብል እሞ ግን ለኣበየኒ በቃ ኣነስ። ማለት እንታይ እዩ እሞ ህዝሲ እንታይ ዓለማ እዩ እሞ ከይህልዮ ማለት ንግሆን ምሸትን ስለ ሰላም ዘምሩ እዩ ዝበሃል። ስለ ሰላም ምዝማርስ እንታይ እዩ ሓጢኣት እኒኦ ኮይኑ እንዶ ኣነስ ብዘይ ቃል ዓለም። የብሉ ሓጢኣት፣ ምንም የብሉ። ደልዮ ኣሎ ማለት እኮ እዩ። በቃ ክዕርፍ፣ ንዕርፍ፣ ክዕርፍ ደልዮ ኣሎ በቃ። እንታይ እዩ ማለት? እንታይ እሞ ዓላማ ከይህልዮ እዩ ማለት? ክንድኡ ምንም ዕላማ የብሉን። ስድራ ስውኣት ከይንውስኽ፣ ኣካለ ጉድኣት ከይንውስኽ፣ ካብ ቁስልና ትክክል። ክሓዊ፣ ትዝስ ካብ ቁስሉ ክሓዊ። እንታይ እዩ እሞ ካሊእ? ኣነስ ብዘይ ቃል ዓለም እንታይ ዓላማ ከይህልዮ እዩ እሞ እዚ? በቃ ብዘይ ኹናት ነገራት ክፍታሕ ኣይኽእል እዩ ማለት ድዩ? ወደይ፣ ብኸምኡ እዮም ዝኣምኑ እዞም ሰባት እዚኦም። መንግስት ነገራት ክውድኦ ይኽእሉ እዩ በቃ። ህዝቲ ሰብስ እንታይ ዓላማ ከይህልዮ እዩ እሞ በቃ ሰላም። ኹናትስ ኣየድሊ። ነገራት ብሰላማዊ መንገዲ ይፈታሕ። ማለት ኩናት እዩ ብጣዕሚ መሪር እንድዩ። ኣታ ሓተይ ኣነስ እንድዒ እንታይ እዩ ኣነ ድዩ ተዛቢዐ እኒኹ? የመሪር እዩ ድዩ? ኣረ ተዛቢዕካን ትኽክል ኢኻ እኒኻ። ምንም ኣይተዛቢዕካን ትኽክል ኢኻ። ስለዚስ በቃ ብዝተኻእለ መጠን ዝኾነ ነገር ተተላዒሉስ ብሰላማዊ መንገዲ ንክፍታሕሲ ጸዓሩልና መራሕትና እዩ ዝብል ዘሎ እቲ ህዝቢ እኮ። ሕዚ እዚ ንግሆ ይወፅኡ ብሰላም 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 ምባሉስ ኣነስ ክምጎስን ክድነቕ እዩ ዝግባእ ነይሩ። ዘይቀላዕለ። ትኽክል። ናይ ለባማት ሰባት እኮ እዩ ስሙ፣ ናይ ለባማት ኣተሓሳስባ። ኣነስ እንድዒ በቃ ገሪሙኒ እዩ ዘሎ እቶም ኣሕዋተይ። ንሕና እውን ገሪሙና እዩ። ንሕና እውን ገሪሙና እዩ። ሰብሲ ንሰላም ክዝምር ከሎማ ደስ እዩ ዝብለካ፣ የሐጉሰካ፣ የኹርዓካ። ኣይመስለኩም ቤተሰብ? ንምንታይ ከምዚ በለ ህዝብሲ ክትብል ኣይትግባን፣ በታሪክ ኣይግባን። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እናቐመጥኩምና። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ፣ ይመችኹም። ሸር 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 ኣሰይ ሸር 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 ላይክ።